ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ረቡዕ 10 ጥሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቕንጥታቱ እፍልም። ኣብ ሓልሓለ ዝመደበሩ ሃገራዊ ትካል ሕርሻ ምርምር ኣብ ዓመታዊ ገምጋም 2023 ውጥን ስራሕ 2024 ዘትዩ። ኣብ ዓዲ ተከሌዛን ኣብ መደባት ልምዓት ተዋፊሮም ንዘለዉ ኣባላት ሓይልታት ምክልኻል እንግዶት ተገይሩ። ቤት ጽሕፈት ካዳስተር ልዕሊ ሓደ ዘመን ዘቑጸረ ሰነዳት ብዲጂታላዊ መልክዕ ክዕቅብ ከም ዝጀመረ ኣፍሊጡ። ህዝባዊት ሪፐብሊክ ቻይና ብጉዳይ ደሴት ታይዋን ምስ ኣሜሪካ ከም ዘይትዛተ ኣፍሊጣ። ናብ ዩክሬን ዝለኣኽ ዘሎ ወተሃደራዊ ደገፍ ኣብታ ሃገር ዓሚቕ ምጥፋእ ኣኸቲሉ። ኣብ ጀርመን ሰራሕተኛታት መጓዓዝያ ባቡር ምድሪ ወሰኽ ደሞዝ ብምጥላብ ስራሕ ናይ ምቁራጽ ኣድማ የካይዱ። ማእከላይ ቤት ጽሕፈቱ ኣብ ሓልሓለ ንኡስ ዞባ ድባርባ ገይሩ ኣብ መላእ ሃገር ዝተዘርግሓ ነቑጣታትን ንኡስ ነቑጣታትን ብምኽፋት ዝነጥፍ ሃገራዊ ትካል ሕርሻዊ ምርምር ኣብ 2023 ዘሰላሰሎ ንጥፈታት ገምጊሙ። ካብ ህዝባዊ ርክባት ሚኒስትሪ ሕርሻ ዝበጽሓና ጸብጻብ ኣሎ። ገረ መስቀል ገረዝግሄር ከቕርቦ እዩ። ሃገራዊ ትካል ሕርሻዊ ምርምር ሚኒስተር ሕርሻ ኣቶ ኣረፋይነ በርሀን ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮንን ዝርከብዎም ሓለፍቲ ሚኒስትሪ ሕርሻን ምምሕዳር ዞባ ደቡብን ከምኡውን ክኢላታትን ተመራመርትን ሕርሻ ኣብ ዝተረኽብሉ ብ9 ጥሪ ኣብ ሓልሓለ ዓመታዊ ገምጋም ስራሕ ኣካይዱ። ሓላፊ ሃገራዊ ትካል ሕርሻዊ ምርምር ኣቶ ጸጋይ ብርሃነ ኣብ ዘቕረቦ ጸብጻብ፣ ኣብ 2023 ኣብ ምብዛሕ ንባንን ፓስታን ዝኾኑ ምሩጻት ዓሌታት ዘርኢ ስርናይ፣ ንፈለማ እዋን ዝተተግበረ ምድቓል ርቡሕ ምህርቲ ዝህብ ዘርኢ ዕፉን፣ ምብጋስ ልምዓት ካሳቫ፣ ውጽኢታዊ ምርምር መኣዛዊ መግቢ፣ ምፍራይ ምሩጻት ዓይነታት ቡቕሊ ብምልመላ ኣካሊት ማለት ቲሹ ካልቸር፣ ምድቓል ርቡሕ ምህርቲ ዝህባ ናይ ጸባ ከብትን ልምዓት ቀጠልያ መግብን፣ ከምኡውን ምልላይ ኣድማዕቲ ዓሌታት ጥሪት ገለ ካብ ዓበይቲ ዓወታት ምንባሮም ሓቢሩ። ኣብ ጨንፈር ምርምር ጀነቲካዊ ጸጋታት ካብ ዝተፈላለዩ ከባቢታት ዝተኣከቡ 35 ቅምሶታት ዓይኒ ዓተር ማለት ፊልድ ፒ፣ ከምኡውን 75 ቅምሶታት ፋጆሊ ኮሞን ቢን ምሕዳስ ከም ዝተገብረሎም፣ ብሓፈሻ ድማ ኣብዚ ዓመት ኣርባዕተ ዝተፈላለዩ ቅምሶታት ዘርኢ ኣግራብ ከም ዝተኣከቡን ብግቡእ ከም ዝተዓቀቡን ተገሊጹ። ንምምሕያሽ ምርምር ዘራእቲ ብዝምልከት ኣብ ዝቐረበ ጸብጻብ ድማ፣ ትዕዝብታዊ ፈተነ ናይ 12 ንጉልሒንጣ ዝጻወሩ ዓይነታት መሸላ፣ ምጽራይን ምብዛሕን ዘርእን 16 ዓይነታት ዘርኢ ቡልቱግ፣ ሽዱሽተ ፈተነታት ምድቓል ንባንን ፓስታን ዘገልግሉ ዓይነታት ስርናይ፣ ምብዛሕን ጽገናን ምሩጻት ዓሌታት ዘርኢ ስገም፣ ንፈለማ እዋን ዝተሰላሰለ ኣብ 12 ዓይነታት ሰዓዕ ዘተኮረ ምርምር፣ ምብዛሕን ጽገናን ዝተፈላለዩ ዓይነታት ጥረታትን ናይ ቅብኢ ኣእካልን ምርምራዊ ስርሓት ከም ዝተኻየደ ተንጸባሪቑ። እዚ ከምዚ ኢሉ እንከሎ፣ ኣብ 13 ዓይነታት ኣሕምልትን ፍረታትን ሕርሻዊ ምርምር ከም ዝተኻየደ፣ ከም ውጽኢቱ ኣብ ድንሽ፣ ኮሚደረ፣ ጉዕ በርበረ፣ ንከበሳን ቆላን ዝኸውን ቀይሕ ሽጉርቲ፣ ጻዕዳ ሽጉርቲ፣ ምዝርጋሕ ምቁር ድንሽ፣ ምብዛሕ ዘርኢ ባምያ፣ ካሳቫ፣ ምቁር ፍረታት፣ ዘይቱንን ባናናን ትስፉው ውጽኢት ዝተረኽቦም ምርምራት ከም ዝተኻየዱ፣ ገሊኦም ድማ ኣብ 2024 ናብ ህዝቢ ክዝርግሑ ምዃኖም ተሓቢሩ። ብዘይካዚ፣ ኣብ ምርምር መኣዛዊ መግቢ፣ ምምስራሕ ካሳቫ፣ ከምኡውን ኣህጉራዊ ደረጃ ዝሓለዉ ዓይነታት ተወሰኽቲ መግቢ ህጻን ዕዉት ንጥፈታት ከም ዝተሰላሰለ ክግለጽ እንከሎ፣ ኣብ ምርምር ሓመድ፣ ድኹዒ፣ ማይ፣ ዓይነታት ኣግራብ፣ ከምኡውን ትሕተ ቅርጻዊ ሜላታት ምዕቃብ ሓመድን ማይን እውን ትስፉው ንጥፈታት ከም ዝተኻየደ ተሓቢሩ። ምድላው ዕምሪ ምኽዛን ቀይሕ ሽጉርቲ ዘናውሕ ትሕተ ቅርጺ እውን ሓደ ካብ ዓወታት ሃገራዊ ትካል ሕርሻዊ ምርምር ምንባሩ ተገሊጹ። ኣብ 2023 ሃገራዊ ትካል ሕርሻዊ ምርምር ካብ ዘመዝገቦም ዓበይቲ ዓወታት፣ 85% ኣብ ልምዓት ቀጠልያ መግቢ ዘተኮረ ምርባሕ ናይ ጸባ ከብቲ፣ ከምኡውን ምድቓል ምሩጻት ናይ ጸባ ከብትን ምቕልጣፍ እተወልዳ ምራኾት ናብ ደረጃ ስራን ምፍራይ ጸባን ምንባሩ ኣብቲ ጸብጻብ ተንጸባሪቑ። ተሳተፍቲ ኣብ ዘካየድዎ ዘተ፣ ዘላቕነት ዘለዎ ምርምር ልምዓት ወይኒ ዳግማይ ክበጋገስ፣ ሜላታት ምዕቃብ ሓመድን ማይን በቦትኡ ብዛዕባ ዝድረጀሉ ኣገባብ ምርምር ክካየድ፣ ምእካብ ጀነቲካዊ ጸጋታት ብብዝሕን ዓይነትን ብዕቱብ ክተሓዝ፣ ጻህያይ ጉልሒንጣ ንምቁጽጻር ዝያዳ ምርምር ክካየድ፣ ኣብ መፍረ ንህቢ ዘተኮረ ምርምራት ክበጋገስ፣ ኣብ ኣድሪ ዘይቲ ዘጋጥም ዘሎ ተርእዮ ባልዓትን ሕማማትን ቅልጡፍ ፍታሕ ክርከቦ ምርምር ክካየደሉ፣ ከምኡውን ኣብ ውጽኢት ጸባን ወሰኽ ክብሪ ጸባን ስሩዕ ምርምራዊ ስርሓት ክካየድ ዝብልን ካልእን ርእይቶታት ሂቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝሃቦ መዛዘሚ ቃል፣ ምዕቡል ንጥፈታት ሕርሻ መሰረቱ ምርምር ምዃኑ ብምጥቃስ፣ ዋሕዲ ዝናብ ልሙድ ሃገራዊ ብድሆ ስለ ዝኾነ፣ ኣብ ምዕቃብ ሓመድን ማይን ብልዑል ኣተኩሮ ክስራሕ ኣዘኻኺሩ። ሚኒስተር ኣረፋይነ ስዒቡ፣ መድረኻዊ ምስግጋር ናብ ጸቕጣዊ ልምዓት መስኖ ብመስመር ምዝራእ፣ ምፍልላይ ንመግቢ ሰብን እንስሳን ዘተኮረ ዓይነት ኣዘራርኣ፣ ግቡእን ቆጣብን ኣጠቓቕማ ባህርያዊ ድኹዒ፣ ምምዕባል ሞዴላት ባህርያዊ ሕርሻ፣ ምሕያል ተጀሚሩ ዘሎ ምፍታሕ ብድሆታት መግቢ እንስሳ፣ ምምዕባል ሕርሻታት ከተማ፣ ከምኡውን ብዛዕባ ምብጋስ ብደረጃ ስድራ ቤታት ዝካየድ ፕሮግራም ውሑስ መኣዛዊ መግቢ ንኹሉ ኣብ ኩሉ ዝምልከቱ ለበዋታትን መምርሕታትን ኣቕሪቡ። ማእከላይ ቤት ጽሕፈቱ ኣብ ሓልሓለ ንኡስ ዞባ ድባርባ ዝርከብ ሃገራዊ ትካል ሕርሻዊ ምርምር ኣብ መላእ ሃገር ዝተዘርግሓ ነቑጣታትን ንኡስ ነቑጣታትን ብምዝርጋሕ እዩ ዝነጥፍ። ኣብ ንኡስ ዞባ ዓዲ ተከሌዛን ምምሕዳር ከባቢ ደቀምሓረ ኣብ ምስራሕ ዲጋ ተዋፊሮም ንዘለዉ ኣባላት ሓይልታት ምክልኻል ክፍለ ሰራዊት 63 ብ9 ጥሪ ናይ ምስጋናን እንግዶትን መደብ ተገይሩ። ኣብቲ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ኣዛዚ እዚ ማእከል ብርጋደር ጀነራል ተኽለ ክፍላይን ዝተረኽብሉ መደብ፣ ኣመሓዳሪ ንኡስ ዞባ ዓዲ ተከሌዛን ኣቶ እድሪስ መሓመድ ሓምድ ኣብ ዘስምዖ ቃል፣ ኣባላት ሓይልታት ምክልኻል ገጾም ናብ ልምዓት ብምምላስ ኣብ ርእሲ ምስራሕ ዲጋ ደቀምሓረ፣ ኣብ ዲጋ ደቂ ገብሩ፣ መቓብር ሓርበኛታትን መባእታ ቤት ትምህርቲ ሃብረንቀቓን ንዝገብሮ ዘሎ ኣበርክቶ ምስጋና ኣቕሪቡ። ኣዛዚ ክፍለ ሰራዊት 63 ሌተናል ኮሎኔል መንግስተኣብ ሳሙኤል ማርቶቭ ብወገኑ፣ ብዋጋ ህይወትን ደምን ጀጋኑ ውሕስቲ ኮይና ዘላ ሃገር ንምልማዕ ከም ወትሩ ድሉዋት ምዃኖም ብምርግጋጽ፣ እቲ ዝተወደበ መደብ ንውህደት ህዝብን ሰራዊትን ዘንጸባርቕን ወኒ ስራሕ ዘበርኽን ከም ዝኾነ ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ መንእሰያት ወለዶ ኣብ ምውሓስ ልኡላውነት ዘንጸባርቖ ጅግንነት ብልምዓት ክድርዕዎ ምርኣይ መልእኽቱ ረዚን ከም ዝኾነ ብምጥቃስ፣ ነቲ መደብ ንዝወደቡ ኣመስጊኑ። እቲ ኣጋጣሚ ጉጅለ ባህሊ ዛራ ናይ ክፍለ ሰራዊት 63 ብዘንጸባረቐቶ መሰናድኦ ደሚቑ ነይሩ። ኣብ ደረጃ ምዝዛም በጺሓ ዘላ ዲጋ ደቀምሓረ 40,000 ሜትሮ ኪዩብ ማይ ናይ ምሓዝ ዓቕሚ ዘለዋ ኮይና፣ ኣብ ሕርሻዊ ልምዓት እቲ ከባቢ ዓቢ እጃም ከተበርክት ትጽቢት ይግበረላ። እዚ ከምዚ ኢሉ እንከሎ፣ ኣምባሳደር ዓብደላ ሙሳን ብርጋደር ጀነራል ተኽለ ክፍላይን ዲጋ ደቂ ገብሩ በጺሓቶ ዘላ ደረጃ ብምዕዛብ፣ ኣብ መደባት ልምዓት ብዛዕባ ዝህልዋ ተራ ምስ ሞያውያን ተዘራሪቦም። ብኣዋጅ ምዝገባ መሬትን ካልእ ዘይንቀሳቐስ ንብረትን ቁጽሪ 95/1997 ዝቖመ ቤት ጽሕፈት ካዳስተር፣ ክሳብ 135 ዓመት ዘቑጸረ ሰነዳት መሬትን ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረትን ዓቂቡ ይርከብ። ኣብዚ እዋን እዚ ድማ ብዲጂታላዊ መልክዕ ክዕቅቦ ጀሚሩ ኣሎ። ወኪል ኤሪና ዮናታን ይዕብዮ ንዘዳለዎ ጸብጻብ ልዋም ተኽለ ከተቕርቦ እያ። ኣብ ሚኒስትሪ መሬት፣ ማይን ኣከባብን ቤት ጽሕፈት ካዳስተር ልዕሊ ሓደ ዘመን ዘቑጸረ ሰነዳት ናብ ዲጂታላዊ መልክዕ ብምቕያር ክዕቀብ ከም ዝጀመረ ገሊጹ። ዋና ዳይሬክተር ናይቲ ክፍሊ ኣቶ ሃብተ ሚካኤል ወልደጊዮርጊስ ንኤሪና ኣብ ዝሃቦ ሓበሬታ፣ ተዓቂቡ ዘሎ ሰነዳት ክሳብ 135 ዓመት ዕድመ ዘለዎ ምዃኑ ብምጥቃስ፣ ብመገዲ ኣብ ዞባታት ዝርከባ ጨናፍር ሕጋጋትን መምርሒታት ብዝጠልቦ ቅኑዕነት ሰነዳት ብምርግጋጽ ቀዋሚ ንብረት ኣብ ምምዝጋብ፣ ከምኡውን ኣብ ምዕቃብን ድሕነቶም ኣብ ምሕላውን ከም ዝነጥፍ ሓቢሩ። ቀንዲ ዕማም እቲ ቤት ጽሕፈት፣ መሬትን ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረትን ምስኡ ዝተኣሳሰር መሰላትን ግቡኣትን፣ ከምኡውን ትሕጃ፣ እገዳን ምስራዞምን ምምዝጋብ ከም ዝኾነ ዝሓበረ ኣቶ ሃብተ ሚካኤል፣ ኣብ 2023 ብጠቕላላ 2004 ቀዋሚ ንብረት ከም እተመዝገበ ብምጥቃስ፣ 91% ካብኡ ኣብ ዞባታት ደቡብን ማእከልን ከም እተኻየደ ኣነጺሩ። ንኹሉ መሬትን ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረት፣ ዘይንቀሳቐስ ንብረት እንታይ ማለት እዩ? ኣባይቲ ክኾኑ ይኽእሉ፣ ጀራዲን ክኾኑ ይኽእሉ፣ ቅርስታት፣ ታሪኻዊ ቅርስታት ክኾኑ ይኽእሉ ወዘተ። እቲ ዝምዝገብ ንብረት ናይ ውልቀ ሰባት፣ ናይ ማሕበራት ጥራይ ዘይኮነ፣ እንተላይ ናይ መንግስቲ፣ ኣብ ትሕቲ መንግስቲ ዝርከቡ ኣባይቲ፣ ዋላ ንመንግስቲ ዝተሓዝአ መሬት እውን እዚ ቤት ጽሕፈት እዚ ክምዝግቦ ናቱ ሓላፍነት እዩ፣ መሰረት ኣዋጅ። ካልእ ዝምዝግቦ ነገር እንታይ እዩ? ምስ ንግዳዊ፣ ምስ ባንክታት፣ ፋይናንሳዊ ትካላት፣ ምስ ልቓሕ ዝተኣሳሰረ ናይ ትሕጃ፣ ምስ ኣብያተ ፍርዲ ዝተኣሳሰረ ምስ እገዳ፣ ማለት ክርክር ናይ ንብረት ኣብ ዝህልወሉ ግዜ ቤት ፍርዲ ክእገድ እቲ ንብረት ክሳብ ውሳኔ ዝህቦ ይህብ። እዚ እውን ይምዝግብ ማለት እዩ። ውሳኔ ምስ ተዋህቦም፣ እቲ ልቓሕ ተለቂሑ ብትሕጃ ተታሒዙ ዝነበረ ልቓሕ ምስ ተኸፍለ ካብ ትሕጃ ይላቐቕ። እቲ ተኣጊዱ ዝነበረ ንብረት እውን ውሳኔ ምስ ተዋህቦ እቲ እገዳ ይለዓል ማለት እዩ፣ ወይ ከዓ ይስረዝ። ኣብ ውሽጢ 2023 2004 ቀዋሚ ንብረት ተመዝጊቡ፣ ካብ ምዝገባን ኣገልግሎትን ከዓ ኣስታት 800,000 ናቕፋ ኣታዊ ተገይሩ። ረብሓታት ካዳስትራዊ ምዝገባ ብዝምልከት ድማ ሕጋዊ ተፈላጥነት፣ ዋንነትን ተጠቃምነትን ብምሃብ ውሕስነት ንብረትን ስሉጥነት ምስግጋር ንብረትን ምርግጋጽ፣ ምስሕሓባት፣ ክርክራትን ብልሽውናን መሬት ምጉዳል፣ ግቡእ ምሕደራ መሬትን ሃብታን ምርግጋጽ፣ ንምሕደራ ብውጥን ንምምራሕ ዘገልግል ስታስቲካዊ ሓበሬታ ምሃብ፣ ከምኡውን ልቓሕ ካብ ፋይናንሳዊ ትካላት ንምርካብ ዕድል ምርሓው ከም ዝርከቦ ገሊጹ። ረብሓታቱ ርኡይ እዩ፣ ፍሉጥ እዩ። እንታይ ይህበካ ምዝገባ? ሕጋዊ ተፈላጥነት ይህበካ፣ ውሕስነት ይህበካ። እንተ ደኣ መንግስቲ እዚ እዩ ናትካ ኢሉ ውሕስነት ይህበካ ኣሎ ማለት እኮ እዩ። ውሕስነት ኣብ ርእሲ ምሃቡ ክትሸጦ እንተ ደሊኻ ኸኣ ብስሉጥ ይሰጋገር። ምኽንያቱ ምዝጉብ እዩ። ዳግማይ ምምዝጋብ ኣየድልዮን እዩ። ስሉጥ ምስግጋር የረጋግጽ። እንተ ደኣ መሰል ተጠቃምነት ወይ ዋንነት እንተ ደኣ ተረጋጊጹ፣ ንንብረትካ ከምቲ ዝድለ ክትነጥፈላ ትኽእል ኢኻ። ንወፍሪ የተባብዕ፣ ክትከናኸና የተባብዕ። ካልእ ካብቲ ረብሓታቱ እንታይ እዩ? ቤት ጽሕፈት ካዳስተር ክንደይ እዩ ስፍሓቱ? መን እዩ መዳውብቱ? ብሰሜን፣ ብደቡብ፣ ብምብራቕ ኩሉ እዩ ዝጽሓፍ። ስለዚ ክርክራት፣ ክለዓል ዝኽእል ክርክራት ናይ መሬትን ካልእ ቀዋሚ ንብረትን የውሕድ ማለት እዩ። ስርሓት ኣብያተ ፍርዲ እውን የቃልል። ካልእ ንምሕደራ እውን የገልግል። በየናይ መንገዲ እዩ ዘገልግል ንምሕደራ? ስታትስቲካዊ ሓበሬታ ይህብ። ንኣብነት ኣብ ኣስመራ ክንደይ ኣባይቲ እዮም ተመዝጊቦም ዘለዉ? ኣብ ኣስመራ ክንደይ ቁጽሪ ህዝቢ ኣሎ? ኩላህና ከም ንፈልጦ ዋሕዲ ኣባይቲ ኣሎ። ኣብዚ ዝመጽእ 10፣ 15 ዓመት ንኣብነት መንግስቲ መንበሪ ኣባይቲ፣ ሕቶ መንበሪ ኣባይቲ ንምፍታሕ ክንደይ ኣባይቲ እዩ ክሃንጽ ዘለዎ? እዚ ንገዛእ ርእሱ ውሳይ ክህቦ ይኽእል እዩ። ብውጥን ንምምራሕ የኽእሎ። ስለዚ እቲ ረብሓታት ናይ ካዳስተር ውሑድ ከም ዘይኮነ ንምርዳእ ይከኣል። ብቐሊሉ ንገዛእ ርእሱ ምዝጉብ ንብረት እንተልይካ፣ ወፍሪ እውን ከተካይድ እንተደሊኻ ገንዘብ የድልየካ እዩ። ብትሕጃ ናይ ዝተመዝገበ ንብረትካ እውን ካብ ባንክታት እውን ልቓሕ ክትወስድ ይኽእለካ። ጎኒ ጎኒ እዚ ሞያዊ ዓቕሚ ሰራሕተኛታት ንምዕባይ እውን ኣብ ኣገዳስነት ካዳስተራዊ ምዝገባን ኣመዓባብልኡን፣ ዕማማት ፓብሊክ ኖታሪ፣ ምሕደራ መሬትን ቅየሳዊ ካዳስተራዊ ስርዓተ ሓበሬታን፣ ከምኡውን ጽሑፋዊ ሰነዳት ናብ ዲጂታላዊ ዳታ ምቕያር ዘጠቓልል ስልጠና ከም እተዋህበ እውን ዋና ዳይሬክተር ቤት ጽሕፈት ካዳስተር ኣቶ ሃብተሚካኤል ወልደጊዮርጊስ ሓቢሩ። ስልጠና ደራኺ ምዕባለ እዩ። ብዘይ ስልጠና መደባት ስራሕ ንቕድሚት ክደፍኡ ኣይክእሉን እዮም። ስለዚ ኣብ ዝሓለፈ ዓመት ብድምር 57 ኣባላት ኣሰልጢኑ። ካብዚኦም እቶም 47 ብዛዕባ ካዳስትራላዊ ምዝገባን ኣመዓባብልኡ፣ ፓብሊክ ኖታርን ኣገዳስነቱን፣ ካዳስተር ከም ስርዓተ ሓበሬታ መሬት፣ ብዛዕባ ምሕደራ ሓበሬታን መሬት፣ ሓበሬታን መሬትን ካዳስተርን፣ ኣብ ዓለም ዝርከቡ ዝተፈላለየ ካዳስተራት እንታይ ይመስሉ፣ ቅየሳን ካዳስትራላዊ ጉዳያትን፣ ብዛዕባ ምሕደራ መዛግብትን ኣገዳስነቱን፣ ብዛዕባ ኣዋጅ ምዝገባ፣ ኣገዳስነት ምዝገባን ኣብ ምዝገባ ዘድልዩ ሰነዳትን ዝምልከት ስልጠናታት ወሲዶም። እቲ ን10 ኣባላት ዝተዋህበ ስልጠና ኸኣ ብዛዕባ ከመይ ጌርካ ስካን ትገብር። ቤት ጽሕፈት ካዳስተር ብኣዋጅ ምዝገባ መሬትን ካልእ ዘይንቀሳቐስ ንብረትን ቁጽሪ 95/1997 ከም ዝቖመ ዝፍለጥ እዩ። ናብ ካልእ ዜና ምስ ንሰግር፣ ኩባንያ መጓዓዝያ ሓራት ብ5 ጥሪ ካብ ከተማ መንደፈራ ናብ ምድፋእ ዋልታ ንኡስ ዞባ እምኒ ሓይሊ ሓድሽ መስመር ጀሚራ። ኣብቲ ከባቢ ርኡይ ሽግር መጓዓዝያ ከም ዝነበረ ዝሓበረ ሓላፊ ኩባንያ መጓዓዝያ ሓራት ጨንፈር ዞባ ደቡብ ኣቶ መሓመድ ዓሊ ሹም፣ ተጀሚሩ ዘሎ ኣገልግሎት ፍታሕ ዘረጋግጽ ምዃኑ ብምጥቃስ፣ ነበርቲ ንቐጻልነቱ ክተግሁ ኣተሓሳሲቡ። ሓላፊ ጨንፈር መጓዓዝያ ምድሪ ዞባ ደቡብ ኣቶ መሓሪ ሃብተ ብወገኑ፣ ንኣገዳስነት ናይቲ ኣገልግሎት ብምሕባር፣ በቲ መስመር ዝጸንሐን ጸገም ዝተፈትሓለን ዓድታት ንተሽከርከርቲ ዘጸግም ቦታታት ብወፈራ ክጽግና ተላብያ። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ድማ፣ እቲ ተጀሚሩ ዘሎ ኣገልግሎት ኣብ ምዕባለ ናይቲ ከባቢ ዘለዎ ኣስተዋጽኦ ብምጥቃስ፣ ህዝቢ ተሓባቢሩ መዕረፊ ኣውቶቡስ ከዋድድን ንቐጻልነት ናይቲ መስመር ክሰርሕን ኣዘኻኺራ። እቲ መስመር ንዓዲ ዓንዴል፣ ዓጣፋ፣ ትሬንታ፣ ምድፋእ ዋልታ፣ ኣቡሓ፣ ትኹል ዕረ፣ መጣቕዕ፣ ዓዲ ሳህሊ፣ መሳፍሮ፣ ዓዲ ቆለቶን ዓዲ ዓርካይን ኣገልግሎት ዝህብ እዩ። ኣብ ንኡስ ዞባ እምኒ ሓይሊ እትርከብ ምምሕዳር ከባቢ ምድፋእ ዋልታ ካብ መንደፈራ ንሸነኽ ደቡባዊ ምብራቕ 38 ኪሎ ሜተር ርሒቓ ትርከብ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ኣህጉራዊ ዜና እዩ። ንምክትታልኩም ደጊመ ብኽብሪ ዕድም። ህዝባዊት ሪፖብሊክ ቻይና ብጉዳይ ደሴት ታይዋን ምስ ኣሜሪካ ዘተ ከተካይድ ኮነ ሕድገታት ክትገብር ከም ዘይኮነት ኣፍሊጣ። መንግስቲ ቻይና ነዚ ዘነጸረ ብ10 ጥሪ ኣብ ዋሽንግተን ንዝተኻየደ ናይ ላዕለዎት ሰብ መዚ ምክልኻል ክልቲኤን ሃገራት ርክብ ኣመልኪቱ ኣብ ዘውጽኦ መግለጺ እዩ። ኣብቲ ርክብ ክልቲኤን ሃገራት ርጉእን ዘላቕን ናይ ሰራዊት ዝምድና ንኸማዕብላ፣ እቲ መሰረታዊ ረቋሒ ኣሜሪካ ደሴት ታይዋን ዘይትንጸል ኣካል ህዝባዊት ሪፖብሊክ ቻይና ምዃና ምስ እትኣምን ምዃኑ ልኡኽ ቻይና ከም ዘነጸረ ተሓቢሩ። መንግስቲ ቻይና ወሲኹ፣ ኣሜሪካ ንልኡላውነትን ግዝኣታዊ ሓድነትን ቻይና፣ ከምኡውን ንመሰላትን ረብሓታትን ኣብ ባሕሪ ደቡብ ቻይና ከተኽብር ጸዊዑ። ቤት ጽሕፈት ምክልኻል ኣሜሪካ ፔንታጎን ብወገኑ ኣብ ዘውጽኦ መግለጺ፣ ኣገዳስነት ምርግጋጽ ሰላምን ርግኣትን ወሽመጥ ታይዋን ልዑል ምዃኑ ሃገሩ ከም ዘነጸረት ኣፍሊጡ። እዚ ቀጥታዊ ርክብ ዝተኻየደ ፕሬዚደንት ሺ ጂንፒንግ ጆ ባይደንን ኣብ ወርሒ ሕዳር 2023 ኣብ ዘካየድዎ ናይ ገጽ ንገጽ ርክብ፣ እቲ ንዓመት መመላእታ ተቋሪጹ ዝጸንሐ ናይ ሰብ መዚ ምክልኻል ርክብ ዳግማይ ክበጋገስ ብዝበጽሕዎ ስምምዕ መሰረት እዩ። ተወሳኺ ተመሳሳሊ ርክብ ኣብ ቻይና ክቃናዕ ትጽቢት ይግበር። ኣሜሪካ ኣብቲ ዞባ ተካይዶ ወተሃደራዊ መናውራታት ዘየቕሰና ቻይና፣ ኣብ ወሽመጥ ታይዋንን ክሊ ባሕሪ ደቡብ ቻይናን ሰፊሕ ልምምድ ከተካይድ ምጽንሓ ይፍለጥ። ቻይና ኣድላይ ኮይኑ ምስ እትረኽቦን ደሴት ታይዋን ብሓይሊ ንምቁጽጻር ድሕር ከም ዘይትብል እያ በተደጋጋሚ ከተጠንቅቕ ጸኒሓ። ናብ ዩክሬን ዝለኣኽ ዘሎ ገዚፍ ወተሃደራዊ ደገፍ ሃገራት ምዕራብ ኣብታ ሃገር ዓሚቕ ምጥፍፋእ ከም ዘኸተለ ተገሊጹ። እቲ ተርእዮ ብፍላይ ኣብ ጽላት ምክልኻል ዩክሬን ልዕሊ ዝኾነ ካልኦት ጽላታት ገኒኑ ከም ዘሎ ሰብ መዚ እታ ሃገር ከይተረፉ ከም እተኣመኑሉ ተቓሊሑ። መንግስቲ ዩክሬን ነቲ ክስተት ንምግታእ ዝጀመሮ ወፍሪ ዛጊት ዝጥቀስ ውጽኢት ከም ዘይተረኽቦ ተፈሊጡ። ፕሬዚደንት ዩክሬን ቮሎዲሚር ዜሌንስኪ ኣብቲ ገበን ኣብ ልዕሊ ዝተዋፈሩ ወገናት ከቢድ መቕጻዕቲ ከም ዝብየን ኣቐዲሙ ምጥንቃቑ ዝዝከር እዩ። ሃገራት ምዕራብ ብቐንዱ ከኣ ኣሜሪካ ረብሓታታ ንምውሓስ ናይ ቢልዮናት ዶላር ወተሃደራዊ ደገፍ ናብ ዩክሬን ክትልእኽ ከም ዘላ ይፍለጥ። እንተኾነ ግን እቲ ሓገዝ ንዩክሬን ኣብ ወተሃደራውን ቁጠባውን ዓዘቕቲ ካብ ምሽማም ሓሊፉ ካልእ ፋይዳ ከም ዘይተረኽቦ ክኢላታት ይጠቕሱ። ኲናት ዩክሬን ብቐንዱ ንሩስያ ንምድኻም ከም እተኣልመ ጸብጻባት የረድኡ። ሰራሕተኛታት ኣገልግሎት መጓዓዝያ ምድሪ ባቡር ምድሪ ጀርመን ዝሓሸ ናይ ስራሕ ሃዋህውን ወሰኽ ደሞዝን ብምጥላብ ካብ 10 ጥሪ ጀሚሮም ስራሕ ናይ ምቁራጽ ኣድማን ሰላማዊ ሰልፍን የካይዱ ኣለዉ። ሃገራዊ ትካል ምምሕዳራ መጓዓዝያ ባቡር ምድሪ ጀርመን ብሰንኪ እቲ ንሳልስቲ ዝቕጽል ኣድማ ኣብ ዝተወሰነ መስመራት ጥራይ ኣገልግሎት ከም ዝህብ ብምሕባር፣ ተገልገልቲ ከጋጥም ብዝኽእል ምስንኻል ከይጽለዉ ኣድላይ ስጉምቲ ክወስዱ ጸዊዑ። ብዘይካዚ፣ ካብን ናብን እታ ሃገር ዝግበር ጉዕዞ ባቡር እውን ተሰናኺሉ ከም ዘሎ ሰብ መዚ ጽላት መጓዓዝያ ኣፍሊጦም ኣለዉ። ኣድማ ሰራሕተኛታት ባቡር ምድሪ ኣብ ልዕሊ እቲ ተሃስዩ ከም ዘሎ ዝግለጽ ቁጠባ ጀርመን ዝህልዎ ስምብራት ኣቃሊልካ ዝረአ ከም ዘይኮነ ክኢላታት እቲ ዓውዲ ይሕብሩ። ቁጠባ ጀርመን፣ ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ኣብ ልዕሊ ሩስያ ብዘጽንዕኦ እገዳ ብኸቢድ ካብ ዝተጸልወ ቁጠባታት ኤውሮጳ ምዃኑ ጸብጻባት የነጽሩ። ኳላላምፑር ኣብ እትርከቦ ሰፊሕ ክፋል ማሌዥያ ንመዓልታት ዝወቕዕ ብርቱዕ ዝናብ ብዘስዓቦ ዕልቕልቕ ንዋታውን ኣከባብያውን ዕንወት ከም ዝወረደ ማዕከናት ዜና ኣቃሊሐን። በቲ ኩነታት ኣስታት 10,000 ሰባት ክመዛበሉ ከለዉ፣ ኣብ ትሕተ ቅርጺ ቀረብ ኤሌክትሪክ፣ ጽርግያን ካልእ ዕንወት ከም ዝወረደ እዩ ዝጋዋሕ ዘሎ። መንግስቲ ማሌዥያ ኣብቲ ዕልቕልቕ ዝተኸስተሉ ከባቢ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። እቲ ብርቱዕ ዝናብ ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢታት ኩነታት ኣየር ከም ዘሎ ዝጠቕሱ ሰብ መዚ ምክትታል ሜትሮሎጂ ማሌዥያ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም። በቲ ተፈጥሮኣዊ ሓደጋ ንዝተጸልዉ ንምድጋፍን ንዝተኸርደኑ ናብ ውሑስ ቦታ ንምግዓዝን ኣሽሓት ኣባላት ኣሃዱታት ሲቪላዊ ድሕነት ተዋፊሮም ከም ዘለዉ ድማ ተሓቢሩ። 2023 ብደረጃ ዓለም ዝወዓየት ዓመት ምንባራ ጸብጻባት ሜትሮሎጂ ሓቢሮም። ኣብ ዝሓለፈ ዓመት ዝተመዝገበ መጠን ዋዒ ካብቲ ናይ ቅድሚኡ ዓመታት ብ1.48 ዲግሪ ሴንቲግሬድ ከም ዝዛየደ ኣብቲ ጸብጻብ ተጠቒሱ ኣሎ። ኣብ 2023 ኣብ ኣሜሪካ፣ ኤውሮጳን ገለ ክፋል ኤስያን ኣብ ውሽጢ ዝሓለፈ 100 ዓመታት ተመዝጊቡ ዘይፈልጥ መጠን ዋዒ ከም እተኸስተ እዮም ክኢላታት ኣከባቢ ዝገልጹ። ከም ሳዕቤን ናይቲ ተርእዮ፣ ኣብ ዝሓለፈ ዓመት ብዝተኸስተ ሓደጋታት ባርዕ መሮር ዝወረደ ኩሉ መዳያዊ ክሳራታት ክብረ ወሰን ዝሰበረ ምንባሩ ይጥቀስ። ሃገራት ክሊማዊ ምምዝባል ንምግታእ ሓባራዊ ጻዕሪ የካይዳ ብዘይምህላወን፣ መጠን ዋዒ ኣብዚ ሒዝናዮ ዘለና ዓመት እውን መሊሱ ክውስኽ ከም ዝኽእል ክኢላታት ይእምቱ። ግጉይ ንጥፈታት ደቂ ሰብ ኣብ ኣከባቢ ቀንዲ ጠንቂ ክሊማዊ ምምዝባል ምዃኑ ይፍለጥ። ብሰንኪ እገዳ ኣሜሪካ ቁጠባዊ ቅልውላው ኣጋጢምዋ ዘሎ ኪዩባ፣ ንዋጋ መሸጣ ነዳዲ ብልዕሊ 500 ሚእታዊት ክብ ኣቢላቶ። በዚ ካብ መጀመርያ ዝመጽእ ወርሒ ለካቲት ተግባራዊ ዝኸውን ሓድሽ ዋጋ፣ ንሊትሮ 1 ዶላር ዝነበረ ዋጋ ነዳዲ ናብ 6.5 ዶላር ክብ ክብ ኢሉ ኣሎ። ኣብ ነዳዲ ጥራይ ዘይኮነ፣ ኣብ ክፍሊት ሃልኪ ኤሌክትሪሲቲ እውን ናይ 25 ሚእታዊት ወሰኽ ከም ዝገበረ መንግስቲ እታ ሃገር ሓቢሩ። እቲ ስጉምቲ ኣብ ምብርባር ቁጠባ እወታዊ ተራ ከም ዝህልዎ እኳ ይግለጽ እንተሎ፣ ኣብ ዜጋታት ጸቕጢ ከስዕብ ከም ዝኽእል ግን ይሕበር። ኣሜሪካ ካብ 1959 ኣብ ልዕሊ ኪዩባ ኣጽኒዓቶ ዘላ እገዳ ኣብ ልዕሊ እታ ሃገር ከቢድ ቁጠባዊ ቅልውላው ኣስዒቡ ከም ዘሎ ይግለጽ። እቲ እገዳ ክለዓል ካብ ኪዩባን ካልኦት ወገናትን ክቐርብ ዝጸንሐ ጻውዒታት ኣሜሪካ ጸማም እዝኒ ከም ዝሃበቶ እዩ ዝጥቀስ። ኣሜሪካ ንበይናዊ ዘይሕጋዊ እገዳታት ከም ቀንዲ መሳርሒ ዕብለላ ትጥቀመሉ ከም ዘላ ጸብጻባት ይሕብሩ። ንሎሚ ረቡዕ 10 ጥሪ ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ሓልሓለ ዝመደበሩ ሃገራዊ ትካል ሕርሻዊ ምርምር ኣብ ዓመታዊ ገምጋም 2023 ውጥን ስራሕ 2024 ዘርጊሑ። ኣብ ዓዲ ተከሌዛን ኣብ መደባት ልምዓት ተዋፊሮም ንዘለዉ ኣባላት ሓይልታት ምክልኻል እንግዶት ተገይሩ። ቤት ጽሕፈት ካዳስተር ልዕሊ ሓደ ዘመን ዘቑጸረ ሰነዳት ብዲጂታላዊ መልክዕ ክዕቅብ ከም ዝጀመረ ኣፍሊጡ። ህዝባዊት ሪፖብሊክ ቻይና ብጉዳይ ደሴት ታይዋን ምስ ኣሜሪካ ከም ዘይትዛተ ኣፍሊጡ። ናብ ዩክሬን ዝለኣኽ ዘሎ ወተሃደራዊ ደገፍ ኣብታ ሃገር ዓሚቕ ምጥፍፋእ ኣኸቲሉ። ኣብ ጀርመን ሰራሕተኛታት መጓዓዝያ ባቡር ምድሪ ወሰኽ ደሞዝ ብምጥላብ ስራሕ ናይ ምቁራጽ ኣድማ የካይዱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ሰናይ ምሸት።